ሰላም፣ ከመይ ውዒልኩም ዝኸበርኩም ተኸታተልቲ? ዜና ውሽጥን ወፃእን ሒዝናልኩም ቀሪብና ኣለና። ምሳኹም ዝጸንሕ ጴጥሮስ መንግስቴ። ብቐንዲ ነጥብታቱ ክንፍልም። ፕሬዚደንት ኢሳያስ ኣፈወርቂ ንኤምባሲ ኤርትራ ኣብ ኣዲስ ኣበባ ብወግዒ ከፊቱ። ኣብ ከተማ ኣዲስ ኣበባ ንስምምዕ ሰላም ኤርትራን ኢትዮጵያን ዘበስር ስነ ስርዓት ተኻይዱ። ኣብ ሃገራዊ መልቀቒ ፈተና ካብ ዝተሳተፉ ተምሃሮ 43.3 ሚእታዊት ሓሊፎም። ፕሬዚደንት ትራምፕ ምስ ፕሬዚደንት ፑቲን ርክብ ንምክያድ ፊንላንድ ኣትዩ። ቁጠባ ቻይና ኣብዚ ዝሓለፈ ፍርቂ ዓመት ብ6.8 ሚእታዊት ዓብዩ። ኣሜሪካ ኣብ ልዕሊ ኢራን ዝወጠነቶ እገዳ ከይትግበር ንዝቐረበላ ጻውዒት ነጺጋቶ። ፕሬዚደንት ኢሳያስ ኣፈወርቂ ሎሚ ኣብ ሰዓታት ቅድሚ ቀትሪ ኣብ ዝተኻየደ ስነ ስርዓት ንኤምባሲ ኤርትራ ኣብ ኣዲስ ኣበባ ብወግዒ መሪቑ ከፊቱ። ኣብቲ ስነ ስርዓት ቀዳማይ ሚኒስተር ፌደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ መፍትሕ ናይቲ ቤት ጽሕፈት ንፕሬዚደንት ኢሳያስ ኣፈወርቂ ድሕሪ ምርካብ ብሃገራዊ መዝሙር ኤርትራ ተሰንዮም ባንዴራ ኤርትራ ሰቒሎም። ክልቲኦም መራሕቲ ነቲ ህንጻ ተዘዋዊሮም ድሕሪ ምዕዛብ ዮሃንኦም ንህዝብታት ኤርትራን ኢትዮጵያን ገሊጾም። ብድሕሪ እዚ ፕሬዚደንት ኢሳያስ ኣፈወርቅን ንሱ ዝመርሖ ጉጅለ ልኡኽን ናይ ሰለስተ መዓልታት ዑደቱ ዛዚሙ ብወግዒ ተፋንዩ። ኣብ ከተማ ኣዲስ ኣበባ ንስምምዕ ሰላም ኤርትራን ኢትዮጵያን ዘበስር ስነ ስርዓት ተኻይዱ። ጳውሎስ ነታባይ ካብቲ ቦታ ንዝለኣኾ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። ኣብ ከተማ ኣዲስ ኣበባ ንስምምዕ ሰላም ኤርትራን ኢትዮጵያን ዘበስር ፍሉይ መደብ ትማሊ 15 ሓምለ ኣብ ኣዳራሽ ሚሌኒየም ተኻይዱ። ኣብቲ ብምምሕዳርን ህዝብን ኣዲስ ኣበባ ዝተወደበ መደብ 400 ናይ ክብሪ ዕዱማት ዝርከብዎም ልዕሊ 25,000 ሰባት ተሳቲፎም። ቀዳማይ ሚኒስተር ፌደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ኣብ ዘስምዑ መደረ፣ ሰላም ናይ ናጽነት፣ ናጽነት ድማ ናይ ብልጽግና ምንጪ ስለ ዝኾነት፣ ካብ ጽልኢ ፍቕሪ፣ ካብ ምርሕሓቕ ድማ ምትሕቋፍን ምድማርን ዝመረጽኩም ህዝብታት ኢትዮጵያን ኤርትራን ምስጋና ይብጻሕኩም ድሕሪ ምባል፣ መስርሕ ዕርቂ ኤርትራን ኢትዮጵያን ንብዙሓት ወገናት ኣብነት፣ ንኣፍሪቃውያን ድማ ዓብዪ ተስፋ ከም ዝኸውን ብምግላጽ፣ ንተራን ኣበርክቶን ፕሬዚደንት ኢሳያስ ኣፈወርቂ ብስሙን ብስም ህዝቢ ኢትዮጵያን ምስጋና ኣቕሪቡ። የተከበራችሁ የኢትዮጵያና የኤርትራ ህዝቦች፣ ከጀብዳዊ ጭካኔ ይልቅ ጀብዳዊ ቅንነት፣ ከጠብ ይልቅ ዝኸበርኩም ህዝብታት ኢትዮጵያን ኤርትራን፣ ካብ ናይ ጭካነ ናይ ቅንዕና ጅግንነት፣ ካብ ጽልእን ቂምታን ሰላም፣ ፍቕርን ይቕረ ምብህሃልን፣ ካብ ምርሕሓቕ ምትሕቑቓፍ ስለ ዝመረጽኩም፣ ኣብ ቅድሜኹም ኮይነ ዓቢ ምስጋና ከቕርበልኩም እደሊ። ህዝብ ፊት ዝቅ ብዬ ላመሰግናችሁ እፈልጋለሁ። ከምቲ ፕሬዚደንት ኢሳያስ ኣፈወርቂ ዝበሎ፣ ጥዕና ኣብ ኢድና ክንረኽቦ እንከለና ዝሓሰረ፣ ክንስእኖ እንከለና ድማ ዋጋ ዘኽፍለና፣ ሰላም ከኣ ልክዕ ከምኡ ምስ ሰኣንናዮ ከቢድ መስዋእትን ዋጋን እዩ ዝሓተና። ሰላም ናይ ናጽነት፣ ናጽነት ድማ ናይ ብልጽግና ኣደ እያ። ሲጠፋ ግን ዋጋ የሚያስከፍል ነው። ሰላም የነጻነት፣ ነጻነት ደግሞ የብልጽግና እናት ነች። ፕሬዚደንት ኢሳያስ ኣፈወርቂ ብወገኑ ብቋንቋ ኣምሓርኛ ኣብ ዘስምዖ መደረ፣ ህዝብታት ኤርትራን ኢትዮጵያን ንድሕሪት ቁሊሕ ከይበሉ ንቕድሚት ክምርሹ ቆሪጾም ተላዒሎም ስለ ዘለዉ፣ ንሕብረቶምን ምትሕግጋዞምን ዝፈታተን ዕድል ከም ዘይህቡ ብምርግጋጽ፣ ከም ዝዕወቱ ቅንጣብ ጥርጥር የለን ኢሉ። ልማት፣ ብልጽግናና መረጋጋት በሁሉም መስክና ግንባራት ንልምዓት፣ ብልጽግናን ምርግጋእን ብኹሉ መዳያት ብሓባር ንቕድሚት ንኽንስጉም ቆሪጽና ተበጊስና ኣሎና። ማንም ማንም ፍቅራችንንና ስምምነታችንን ለመበተንና ለማወክ፣ እርጋታችንን ለመሸበር፣ ለማጥቃት፣ ዝኾነ ይኹን ንፍቕርናን ስምምዕናን ክዘርግ፣ ንልምዓትናን ዕቤትናን ክዕንቅፍ ንዝፍትን ከኣ ኣይነፍቅደሉን ኢና። ለመበታተን አንፈቅድም። ብሓባር ሕጽረታትና እናመላእና፣ ዝኸሰርናዮም ዕድላት ኣምሊስና፣ ንነዊሕ ግዜ ገዘፍቲ ክውንነታውያን ስራሓት ዓሚምና፣ ንኹሉ ከም ንስዕር ድማ ርግጸኛታት ኢና። ግዙፍ ክውንነታዎች ሰርተን እንደምናሸንፍ ደግሞ እርግጠኞች ነን። በድጋሚ እቲ ስነ ስርዓት ወናማት ኢትዮጵያውያን ድምፃውያን ከም ማሕሙድ ኣሕመድ፣ ዓሊ ቢራ፣ ንዋይ ደበበ፣ ጸጋዬ እሸቱ፣ ቴድሮስ ካሳሁንን ካልኦትን ብዘቕረብዎ ንሰላምን ምሕዝነትን ዘንጸባርቕ ጣዕመ ዜማታት ዝተሰነየ ነይሩ። ብዘይካዚ ቀዳማይ ሚኒስተር ዶክተር ኣብይ ኣሕመድ ብስም ህዝቢ ኢትዮጵያ ንፕሬዚደንት ኢሳያስ ኣፈወርቂ ካባ ከም ገጸ በረከት ሂቡ። ሰላም፣ ሰላም፣ በዓለም ዙሪያ ወጣት ሽማግሌ፣ በዓለም ይስፈንልን ሰላም። ወግዓዊ ምብጻሕ ንምፍጻም ብ14 ሓምለ ቅድሚ ቀትሪ ኣዲስ ኣበባ ዝኣተወ ፕሬዚደንት ኢሳያስ ኣፈወርቂ ብመንግስትን ህዝቢ ከተማ ኣዲስ ኣበባን ከባቢያን ውዕዉዕ ኣቀባብላ ተገይሩሉ እዩ። ከም ኣካል ናቱ ኣብ ሰዓታት ድሕሪ ቀትሪ ህዝቢ ሃዋሳ ተመሳሳሊ ድሙቕ ኣቀባብላ ገይሩሉ። ሕጂ እውን ጳውሎስ ነታባይ ዘዳለዎ ተወሳኺ ጸብጻብ ኣሎ። ኣርሴማ ኣስመሮም። ፕረዚደንት ኢሳያስ ኣፈወርቂ ብ14 ሓምለ ኣብ ሰዓታት ድሕሪ ቀትሪ ብቀዳማይ ሚኒስተር ፈደራላዊት ዴሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ተሰንዩ ከተማ ሃዋሳ ኣብ ዝኣተወሉ ህዝብን ምምሕዳርን ክልላዊ መንግስቲ ደቡብ ምዕሩግ ኣቀባብላ ገይሮምሎም። ፕረዚደንት ኢሳያስ ኣብ ኢንዱስትሪያዊ ፓርክ ሃዋሳ ድሕሪ ዝገበሮ ዑደት ብስም ህዝቢ ክልል ሶማለ ስሉም ገመል ከም ገጸ በረከት ተበርኪትሎም። ኣብ ሰዓታት ምሸት ንኽብሪ ፕረዚደንት ኢሳያስ ኣፈወርቅን ምስኡ ዝተጓዓዘ ጉጅለ ልኡኽን ኣብ ሃይለ ሪዞርት ኣብ ዝተገብረ ብባህላዊ ጸወታታት ብሄር ብሄረሰብ ክልል ደቡብ ዝተሰነየ ናይ ድራር እንግዶት ህዝቢ ከም መርኣያ ሓጎሱ ንፕረዚደንት ኢሳያስ ኣፈወርቅን ምስኡ ዝተጓዓዘ ጉጅለን ዝተፈላለየ ህያባት ኣበርኪቱ። ኣብቲ ኣጋጣሚ ቀዳማይ ሚኒስተር ኣብይ ኣሕመድ ኣብ ዘስምዖ መደረ፣ ህዝቢ ኢትዮጵያ ብሓፈሻ፣ ህዝቢ ኣዲስ ኣበባን ሃዋሳን ድማ ብፍላይ ንፕረዚደንት ኢሳያስ ኣፈወርቂ ዝገበሮ ምዕሩግ ኣቀባብላ ኣብ ታሪኽ ኢትዮጵያ ብዓይነቱ ናይ ፈለማ ምዃኑ ብምጥቃስ፣ ኣብ መንጎና ዝነበረ መንደቕ ብድልድል ሰላምን ምሕዝነትን ምትክኡ ንኽልቲኤን ሃገራትን ዞባናን ዓቢ ኣብነትን ረብሓን እዩ ኢሉ። በአስመራና በአዲስ አበባ ግንብ ፈርሷል። ኣብ መንጎ ኣስመራን ኣዲስ ኣበባን ዝነበረ ሓጹር ፈሪሱ እዩ። ሎሚ ፕሬዚደንት ኢሳያስ ኣፈወርቂ ሒዙልና ዝመጸ ሓጎስ ብዝኾነ ዝትመን ኣይኮነን። ህዝብታት ኣዲስ ኣበባን ከባቢኡን ከምኡውን ህዝብታት ሃዋሳ ኣብ ታሪኽ ኢትዮጵያ ተራእዩ ዘይፈልጥ ምዉቕ ኣቀባብላን ፍቕርን እዮም ኣርእዮምና። ክልቴና ህዝብታት ብሓባር ዝዓበና ስለ ዝኾንና ድማ ዝቕንጠጥ ጸሊም መጋረጃ እምበር ሓድሽ ንጅምሮ ታሪኽ የለን። ካብ ሕጂ ንኔው ፍቕርን ሰላምን ጥራይ እዩ ዝግብኣና። ፍቅርና ሰላም ብቻ። ፕረዚደንት ኢሳያስ ብወገኑ ስለቲ ድሙቕ ኣቀባብላ ምስጋንኡ ድሕሪ ምቕራብ፣ ኣብ መንጎ ኤርትራን ኢትዮጵያን ዝፍጠር ሓድሽ ዝምድና የለን፣ ብደም፣ ባህልን ታሪኽን ዝተሃንጸ እዩ ድሕሪ ምባል፣ በዚ ኩሉ መዳያት ንምሕያሉ ተጀሚሩ ዘሎ መስርሕ ድማ ኪኖ ክልቲኤን ሃገራት ንዞባና ብእወታ ከም ዝጸልዎ ጽኑዕ እምነቱ ገሊጹ። እዚ ናይ ኤርትራን ናይ ህዝቢ ኢትዮጵያን ፍቕሪ፣ ሰላም ዝበሃል ዘሎ ሓድሽ ሕጂ ዝመጽእ ዘሎ ዘይኮነ፣ ሕጂ ዳግም ህይወት ረኺቡ ዝህነጽ ዘሎ፣ ንቡር ናይ ክልቲኡ ህዝብታት ታሪኻዊ፣ ባህላዊ፣ ኣብ ክብርታት ዝመርኮሰ ዝምድና እዩ። እዚ ፍቕሪ፣ ስኒት፣ ሓድነት ንብሎ ዘለና ቀሊል ነገር ኣይኮነን። ኣብ ታሪኽ ናይ ክልቲኣቶም ህዝብታት ቅድሚ ሕጂ ነይሩ ኢልና ክንዛረብ ንኽእል። ብዙሕ ነገር ርኢና ኣለና። ጠፊኡና ነይሩ፣ ሕጂ ኣምሊስናዮ ንቕድሚት ንኸይድ ኣለና። ፕረዚደንት ኢሳያስ ኣፈወርቅን ንሱ ዝመርሖ ላዕለዋይ ልኡኽ ኤርትራን ትማሊ ኣብ ሰዓታት ቅድሚ ቀትሪ ካብ ከተማ ሃዋሳ ናብ ከተማ ኣዲስ ኣበባ ምስ ተመልሰ፣ ብቀዳማይ ሚኒስተር ኣብይ ኣሕመድ ተሰንዩ ካብታ ከተማ ኣብ ክሊ ኣስታት 25 ኪሎ ሜተር ንዝሰላሰል ዘሎ ህንጸት ኣባይትን ካልእ ትሕተ ቅርጽን ተዓዚቦም። ናብ ካልእ ዜና ምስ ንሰግር፣ ኣብ ሃገራዊ መልቀቒ ፈተና ካልኣይ ደረጃ ትምህርቲ ካብ ዝተሳተፉ 14,362 ተምሃሮ 43.3 ሚእታዊት ሓሊፎም። ተፈተንቲ 2009 ማለት 14 ሚእታዊት ናይ ዲግሪ፣ 1985 ማለት 13.8 ሚእታዊት ዲፕሎማ፣ 2259 ማለት 15 ሚእታዊት ድማ ብደረጃ ሰርቲፊኬት ዘምሃሮም ነጥቢ ረኺቦም ኣለዉ። ኣብዚ ናይ ሎሚ ዓመት ሃገራዊ መልቀቒ ፈተና ካብ ዝተሳተፋ ደቂ ኣንስትዮ እተን 42.2፣ ይቕሬታ፣ 42.8 ሚእታዊት ከም ዝሓለፋ ካብ ማእከል መርመራን ምዘናን ኮሚሽን ላዕለዋይ ትምህርቲ ዝረኸብናዮ ሓበሬታ የመልክት። ሎሚ ዓመት ኣብ ካልኣይ ደረጃ ቤት ትምህርቲ ዋርሳይ ይከኣሎ ካብ ኣስታት 100 ናይ ካልኣይ ደረጃ ኣብያተ ትምህርቲ ዝመጹ ናይ 12 ክፍሊ ትምህርቶም ከም ዝተኸታተሉ ይፍለጥ። ኣዛዚ ማእከል ስልጠና ሃገራዊ ኣገልግሎት ሳዋ ኮሎኔል ደበሳይ ግደ ኣብ ሻምናይ ሃገራዊ ፌስቲቫል መንእሰያት ንምስታፍ ካብ ወጻኢ ንዝመጹ ዜጋታት ኣብ ዕላማታትን ተልእኾን ሃገራዊ ኣገልግሎት ዘተኮረ ሰሚናር ኣካይዱ። ኮሎኔል ደበሳይ ኣብ መግለጺኡ፣ ሳዋ ኣብ ዝሓለፈ ልዕሊ 20 ዓመታት ብዙሓት መንእሰያት ብዲሲፕሊንን ኣካልን ሃኒጻ ከም ዘፋነወት፣ እዚኦም መንእሰያት ኣብ ዝተፈላለዩ እዋናት ንሃገር ንዘጋጠማ ብድሆታት ኣብ ምክልኻል ወሳኒ ተራ ከም ዝተጻወቱ ጠቒሱ፣ እዚ ሳዋ ዝተበገሰትሉ ዕላማ እትወቅዕ ማእከል ከም ዝኾነት ዘረጋግጽ ምዃኑ ኣረዲኡ። መንእሰያት ፈለማ ናብ ሳዋ ምስ ዝተፈላለዩ ድሕረ ባይታን ኣተዓባብያን እዮም ዝመጹ ዝበለ ኮሎኔል ደበሳይ፣ ኣብዚ ምስ መጹ ግን ሓባራዊ ኣጠማምታን ውህደትን ከምኡውን ብሓባር ናይ ምንባር ባህሊ፣ ተወፋይነትን ጻዕርን ዘጥብን ብመደብ ዝተሰርዐ ትምህርታዊ መደባት ከም ዝወሃቦምን ብብቕዓት ከም ዝዛዝምዎን ሓቢሩ። ሳዋ ካብ ፈለማ ምድኳና ክሳብ እዚ እዋን እዚ ኣመዝጊባቶ ዘላ ዓወት ዓቢ ምዃኑ ዝጠቐሰ ኮሎኔል ደበሳይ፣ መንእሰያት ኪኖ ወተሃደራውን ፖለቲካውን ትምህርቲ፣ ሞያውን ኣካዳሚያውን ዓቕሚ ዘጥርዩላ ማእከል ንምግባር ዝተገብረ ገዚፍ ወፍሪ እውን ኣብዚ እዋን እዚ ንመንእሰያት ብኹልንትኖም ትሃንጽ ማእከል ክትከውን ከም ዘብቅዓ ኣብሪሁ። ነጋድያን ብወገኖም ኣብቲ ፌስቲቫል ንምስታፍ ምስ ወረዱ፣ ብኣባላት 31 ዙርያን ሓለፍቶምን ዝተገብረሎም እንግዶት ብምምስጋን፣ ኣብ መጻኢ ኪኖ ምስታፍ ኣብ ስራሕ ዝነጥፍሉ መንገዲ ክጣጣሓሎምን ኣብ ወጻኢ ዝነብሩ መንእሰያት ሃገራዊ ግቡኣቶም ዝፍጽምሉ ሜላ ክተኣታቶን ዝብሉን ካልኦትን ርእይቶታት ኣቕሪቦም። ብተወሳኺ እቶም ነጋድያን ሳዋ ንሓፈሻዊ ኣቃውማን ሓቒፋቶም ዘላ መደባትን ንምልላይ ዝዓለመ ዑደት ኣካይዶም። እዚ ከምዚ ኢሉ እንከሎ፣ ኣብ ሻምናይ ሃገራዊ ፌስቲቫል መንእሰያት ብኩለን ዞባታት ሃገርና፣ ከምኡውን ዞባ ላዕለዋይ ትካላት ትምህርትን ዞባ ወጻእን ዝተዳለወ ንጽባቐ ኣልባሳት ኩለን ብሄራት ሃገርና ዝውክል ምርኢት ቅዲ ክዳን ንተዓዘብቲ ቀሪቡ። ዝኸበርኩም ተኸታተልቲ፣ ዝስዕብ ዜና ወጻኢ እዩ። ፕሬዚደንት ኣሜሪካ ዶናልድ ትራምፕ ምስ ፕሬዚደንት ሩስያ ቭላድሚር ፑቲን ርክብ ንምክያድ ትማሊ 15 ሓምለ ኣብ ከተማ ሄልሲንኪ ፊንላንድ ኣትዩ። ኣብ መንጎ ሩስያን ኔቶን ተፈጢሩ ዘሎ ዘይምቅዳው ቅልውላው ሶርያን ጉዳይ ዩክሬንን ኣብቲ ርክብ ክዝተየሎም ዝኽእሉ ኣጀንዳታት ምዃኖም ተገሊጹ ኣሎ። ብዘይካዚ ኣሜሪካ ብጉዳይ ስለያዊ ንጥፈታት ኣብ ልዕሊ ሩስያ ከተቕርቦ ዝጸንሐት ክሲ እውን ከም ኣጀንዳ ክለዓል ከም ዝኽእል ተንተንቲ ይእምቱ። ኣብ ጂኦፖለቲካውን ቁጠባውን ጉዳያት ዝተፈላለየ መርገጺታት ዘለወን ኣሜሪካን ሩስያን ብሰንኩ ኣብ መንጎን ዝተፈጥረ ዘይምቅዳው እናገደደ ክመጽእ ምጽንሑ ጸብጻባት ይጠቕሱ። ኣሜሪካ ኣብ ልዕሊ ኢራን ወጢናቶ ዘላ እገዳ ከይትግበር ካብ ሃገራት ኤውሮጳ ንዝመጻ ጻውዒት ደጊማ ነጺጋቶ። እተን ምስ ኢራን ጥቡቕ ንግዳዊ ዝምድና ዘለወን ሃገራት እቲ እገዳ ከይትግበር ወይ እውን ንቁጠባዊ ረብሐአን ብኣሉታ ዝጸሉ ከይከውን ጸዊዐን ኣለዋ። ይኹን እምበር ኢራን ጸጥታዊ ስግኣት ዞባ ማእከላይ ምብራቕ ኮይና ከም ዘላ ዝወቐሰ ጸሓፊ ምክልኻል ኣሜሪካ ማይክ ፖምፔዮ፣ እቲ እገዳ ኣብ እዋኑ ክትግበር ምዃኑ ብምጥቃስ ኣብታ ሃገር ኩባንያታት ኣዋፊረን ዘለዋ ሃገራት ኤውሮጳ ከውጽኣ ኣተሓሳሲቡ። ኣሜሪካ እተን ኩባንያታት ኣብ ውሽጢ ሰለስተ ኣዋርሕ ካብ ኢራን ክወጻ ኣቐዲሙ መልእኽቲ ኣመሓላሊፋ ምንባራ ይፍለጥ። ብመሰረት ጸብጻባት ሃገራት ኤውሮጳ ኣብ 2017 ናብ ኢራን ኣስታት 13 ቢልዮን ዶላር ዝበጽሕ ሰደድ ከም ዝገበራየን ካብታ ሃገር ናይ ልዕሊ 10 ቢልዮን ዶላር ዝዋግኡ ኣቑሑ ድማ ከም ዘእትዋን ተፈሊጡ። እቲ ተወጢኑ ዘሎ እገዳ ተግባራዊ እንተኾይኑ ንኢራንን ሃገራት ኤውሮጳን ቁጠባዊ ሃስያ ከስዕብ ከም ዝኽእል ክኢላታት እቲ ዓውዲ ይእምቱ። ኣሜሪካ ካብቲ ንኒውክሌሳዊ መደባት ኢራን ኣመልኪቱ ኣብ 2015 ዝተበጽሐ ኣህጉራዊ ስምምዕ ኣብ ዝሓለፈ ወርሒ ጉንበት ብወግዒ ድሕሪ ምውጻኣ ኣብ ልዕሊ ኢራን ዝኸረረ እገዳ ከም ትውስን ምሕባራ ይፍለጥ። ኣብ ኣፍጋኒስታን ብሽበራዊ መጥቃዕትታትን ሳዕቤናቱን ናይ ዝተቐትሉ በርጌስ ዜጋታት ቁጽሪ ከም ዝዓረገ ሕቡራት ሃገራት ኣብ ዘውጽኦ ጸብጻብ መግሊጹ። ኣብ ፈለማ ሽዱሽተ ኣዋርሕ ናይዚ ዓመት እዚ 1692 በርጌስ ዜጋታት ከም ተቐትሉ፣ እዚ ድማ ሕቡራት ሃገራት ካብ 2009 ንደሓር ሰነድ ቁጽሪ ግዳያት ክሕዝ ካብ ዝጅምር ዝበዝሐ ምዃኑ ተገሊጹ። መብዛሕትኦም ግዳያት ሽበራውያንን ተቃወምቲ ሓይልታትን ኣፍጋኒስታን ብዘካየዶ ነፍሰ ቅትለታዊ መጥቃዕቲ ቦምብ ከም ተቐትሉ እዩ ዝሕብር። ብዘይካዚ ኣብ ፈለማ ሽዱሽተ ዋርሕ ናይዚ ዓመት እዚ ብዝተኻየደ መጥቃዕትታትን ግጭትን 3430 በርጌስ ከም ዝቖሰሉ ተሓቢሩ። መንግስቲ ኣፍጋኒስታንን ተቃዋሚ ሓይሊ ጣሊባንን ኣብ ዝሓለፈ ወርሒ ብምኽንያት ዒድ ኣልፈጥር ንመዓልታት ዝቐጸለ ምቁራጽ ተኹሲ ኣካይዶም ምንባሮም ይፍለጥ። ትማሊ 15 ሓምለ ኣብ ዝተኻየደ መዛዘሚ ግጥም ዋንጫ ዓለም 2018 ፈረንሳ ኣብ ልዕሊ ክሮኤሽያ 4 ብ2 ብምዕዋት ጎብለል ብምዃን ተዓዋቲት ዋንጫ ዓለም ኮይና። ኣብዚ ንሓደ ወርሒ ዝቐጸለ ሩስያ ዘአንገረቶ ግጥም ዋንጫ ዓለም ክሮኤሽያ ንፈለማ እዋን ኣብ መዛዘሚ ግጥም ብምብጻሓ ታሪክ ክትሰርሕ እንከላ፣ ፈረንሳ ድማ ኣብ 1998 ኣብ ዘአንገረቶ ንዝዓተረታ ዋንጫ ዓለም ደጊማ ክትዓትራ በቒዓ ኣላ። ብ14 ሓምለ ንሳልሳይ ደረጃ ምን ተዓወተ ኣብ መንጎ ሃገራውያን ጋንታታት ቤልጅምን እንግሊዝን ኣብ ዝተኻየደ ግጥም ቤልጅም 2-0 ብምዕዋት ሳልሳይ ደረጃ ሒዛ እያ። ፌደሬሽን ኩዕሶ እግሪ ዓለም ማለት ፊፋ ኣብዚ ሩስያ ኣብ ዘአንገረቶ ዋንጫ ዓለም ዝነበረ ጸጥታዊ ሃዋህው ሞጊሱ እዩ። ዝኸበርኩም ተኸታተልቲ ዜና ኣብዚ ይፍጸም። ዝተረፉ መደባትና ሰላም። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ኤርትራ ኣብ ነፍሲ ወከፍ ክልተ ዓመት ብዓለማዊ ኣማተር ኣትሌቲክስ ፌደሬሽን ተወዲቡ ኣብ ዝካየድ ናይ ትሕቲ 20 ዓመት ናይ ኣትሌቲክስ ሻምፒዮና ተሳቲፋ። ናይ ሎም ዓመት ውድድር ኣብ ከተማ ታምፓረ ፊንላንድ ዝካየድ ዘሎ ኮይኑ፣ ሃገራዊት ጋንታ ኣትሌቲክስ ኤርትራ ኣቐዲሞም ናይ ግዜ መዐቀኒ ዘመዝገቡ ኣርባዕተ ኣትሌታት ተሳትፋ ኣላ። ኣብ 1500 ሜትሮ ኣትሌት ዳንኤል ወልደትንሳኤ ኣብ ናይ መጻሪ ውድድር ብ3 ሰዓትን 53 ደቂቕን 06 ካልኢትን ግዜ ብምምዝጋብ ሻድሻይ ተርታ እኳ እንተሓዘ፣ ናብ መዛዘም መድረኽ ክሓልፍ ኣይከኣለን። ኣብ ናይ 5000 ሜትሮ ናይ ደቂ ኣንስትዮ ውድድር ንኤርትራ ዝወከለት ኣትሌት ዶልሲ ተስፉ ብ15 ደቂቕን 52 ካልኢትን 84 ንኡስ ካልኢትን ግዜ ብምህራም ሻድሻይ ተርታ ክትሕዝ እንከላ፣ ናታ ውልቃዊ ዝበለጸ ግዜ ብምህራም ዓቢ ዓወት ኣመዝጊባ። ኣብ 10,000 ሜትሮ ኣትሌት ኮኸብ ገብሩ ብ28 ደቂቕን 59 ካልኢትን 31 ንኡስ ካልኢትን፣ ሮቤል ስብሃቱ ድማ ብ29 ደቂቕን 44 ካልኢትን 59 ንኡስ ካልኢትን ግዜ ብምህራም ሻብዓይን ሻምናይን ተርታ ሒዞም። ትማሊ ኣብ ዝተኻየደ ናይ ደቂ ተባዕትዮ ናይ 5000 ሜትሮ ውድድር ድማ ኮኸብ ገብሩ ብ14 ደቂቕን 15 ካልኢትን 37 ንኡስ ካልኢትን ታሽዓይ ተርታ ሒዙ ውድድሩ ከም ዝፈጸመ ተፈሊጡ። መኮንንን ሓበሬታን ሚኒስትሪ ምክልኻል ንኣባላቱ ክህቦ ዝጸንሐ ስልጠና ዳንነት ኩዕሶ እግሪ ተዛዚሙ። ኣብቲ ሓለፍትን ኣባላትን መኮንን ሓበሬታን ጎስጓስን ሚኒስትሪ ምክልኻል ዝተረኽብሉ ኣብ መዓስከር ደንደን ዝተኻየደ ናይ ምምራቕ ስነ ስርዓት ኣብቲ ኣሃዱ ሓላፊ ዳንነት ፌደራል ዳኛ ዳንኤል ባህታ ዕላማ ናይቲ ስልጠና ንሰልጠንቲ ምስ ሓድሽ እዋናውን ሕግታት ኩዕሶ እግሪ ምልላይ ምንባሩ ድሕሪ ምጥቃስ፣ እቲ ብግብርን ክልሰ ሓሳብን ን26 ደቂ ኣንስትዮ ንዝርከቦም 49 ዲያኑ ን20 መዓልታት ዝተዋህበ ስልጠና ዕዉት ምንባሩ ገሊጹ። ኣብቲ ስልጠና ሰለስተ ደቂ ተባዕትዮ ብቀዳማይ ደረጃ፣ 20 ብኻልኣይ ደረጃ፣ ክልተ ደቂ ኣንስትዮ ብቀዳማይ ደረጃ፣ 24 ከኣ ብኻልኣይ ደረጃ ከም ዝሰልጠኑ ተፈሊጡ። ኩሎም ሰልጠንቲ ዝተዳለወሎም ወረቐት ምስክር ጸብለልታ ዘርኣዩ ድማ መዳልያ ካብ ኢድ ሓላፊ መኮነን ጎስጋስን ሓበሬታን ሚኒስትሪ ምክልኻል ኮሎኔል ሰለሙን ስዩም ተቐቢሎም። ኣብቲ ኣጋጣሚ ኮሎኔል ሰለሙን ስዩም ኣብ ዘስምዖ ቃል፣ ቁጽሪ ሰልጠንቲ ደቂ ኣንስትዮ ዕቤት ምምዝጋቡ ኣወንታዊ ነጥቢ ምዃኑ ብምግላጽ፣ ሚኒስትሪ ምክልኻል ኩለንተናዊ ዓቕሚ መንእሰያት ኣብ ስፖርት ንምዕባይ ዝጀመሮ መስርሕ ብዝሓየለ መዳይ ከም ዝቕጽሎ ገሊጹ። ሚኒስትሪ ምክልኻል ካብ 2009 ጀሚሩ ንኣባላቱ ስልጠና ዳንነት ዝተፈላለየ ዓይነት ስፖርት ክህብ ምጽንሑ ይፍለጥ። ተዓዘብትና፣ ዕለታዊ ዜና ስፖርት ኣብዚ ይዛዘም።